multiplication med negativa 12 በአሉታዊ ቁጽርታት ምብዛሕ ወይ ድማ ምርባሕ በአሉታዊ ቁጽርታት ምርባሕ ወይ ድማ ምብዛሕ en multiplication med positiva 12 kan skrivas som en addition en multiplication med positiva 12 kan skrivas som en addition ምስ ኣወንታዊ ምርባሕ ከም ምድማር ጌርካ ክጽሓፍ ይከኣል እዩ ስለዚ ኣወንታውያን ዝኾኑ ቁጽርታት እንተዳነ ነራብሓልና ከም ምድማር ጌርና ክንሰርሖ ንኽእልና ወይ ድማ ብምድማር ክንሰርሖ ንኽእልና ምርባሕ ማለት ዝተደጋገመ ምድማር ማለት እዩ ንኣብነት 4 ዝረብሖ 2 ፊራ ጎንገር ትፎ እንድሕዳ ነይሩ እንታይ ማለት እዩ ነዚ 4 ክልተ ግዜ ደምራ ማለት እዩ ነዚ 4 ክልተ ግዜ ደምራ ማለት እዩ ወይ ድማ ነዛ 2 4 ግዜ ደምራ ማለት እዩ ስለዚ ነዛ 2 4 ግዜ እንድሕዳ ክንድምራ ኮይና ነዚ መስል 2 ተደምሮ 2 ተደምሮ 2 ተደምሮ 2 ክንደ ግዜ ደሚርና 4 ግዜ ደሚርና ማለት ስለዚ 4 ግዜ እንድሕዳ ደሚርና ክንደይ ኮነልና እዩ 8 ይመፀና ኦታ Även en multiplikation med negativa tal kan skrivas som en addition. በአሉታዊ መገዲ ምርባሕ እውን ከይተረፈ እቶም ቁጽርታት ከም ምድማር ጌርካ ክጽሓፍ ይከኣል እዩ ዋላ ብአሉታዊ ቁጽርታት እንድሕዳ ነራብሓልና እሶም እውን ከም ምድማር ጌርካ ክጽሓፍ ይከኣል እዩ ንኣብነት 5 ዝረብሖ ፓራንቴስ ሚንስ 4 5 ዝረብሖ ኔጋቲቭ 4 እዚ ፓራንቴስ ነዚኣ ክልተ ምስ ኣደላ ኣሉታ ምዃና ንኽሕብረና ወይ ድማ ንጹር ንኸውን እየ ፓራንቴስ ገይረ ዘለኹ ስለዚ 5 ዝረብሖ ኣሉታ 2 ማለት እዩ ነዛ ኣሉታ 2 ሲ 5 ግዜ ኣርባሕያ ማለት እዩ ነዛ ኣሉታ 2 5 ግዜ ኣርባሕያ ማለት እዩ ስለዚ ከምዚ ይመስል ኣሉታ 2 ተደምሮ ኣሉታ 2 ተደምሮ ኣሉታ 2 ተደምሮ ኣሉታ 2 ተደምሮ ኣሉታ 2 እዚኦም ድሕዳ ደሚርናዮም ክንደይ ክመፀልና እዩ ኣሉታ 2 ተደምሮ ኣሉታ 2 ኣሉታ 4 ኮነልና እዩ ልቓሕ ነርካ ልቓሕ ተወሲካሉ ልቓሕ ካ ይበዝሓሎ ማለት ስለዚ ኣሉታ 2 ነርካ 2 ካ ተለቂኻ እንደገና 4 ልቓሕ 4 ኮይንካ እንደገና 2 ተለቂኻ ልቓሕካ ናብ 6 ደይቡ እንደገና 2 ተለቂኻ ናብ 8 ደይቡ እንደገና 2 ተለቂኻ ናብ 10 ደይቡ ስለዚ ኣሉታ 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 እንድሕር ትድምር ኣሊኻ ንጉህ ንጎ ትለቅሕ ኣለኻ ማለት እዩ ኣብ ዕዳታ ኣትለኻ ማለት እዩ ስለዚ ኣብ መወዳእታ እንድሕር ደሚርናዮም ኣሉታ 10 ልቓሕካ ሕጂ ትእወዶ ገንዘብ 10 እዩ ንበሎ ብምርባሕ ጌርና እንድሕር ሰሪሕናዮ ልክዕ ኣሉታ ምስ ኣወንታ እንድሕር ተራቢሑ እውን ኣሉታ እዩ ድመፀልና ማለት ስለዚ ፌም ጎንገር ኔጋቲቭ 4 እውን እንታይ ድመፅእ ብምርባሕ ቀጥታ እውን ኔጋቲቭ 2 እዩ ድመፀልና Men vad händer om båda faktorerna är negativa tal? ክልቲኦም እቶም ቁጽርታት ወይ ድማ እቶም ኣሃዛት ኣሉታ ቁጽር እንድሕዳ ኮይኖም ወይ ድማ ኣሉታ ኣሃዝ እንድሕዳ ኮይኖም ሲ እንታይ ይድኾን መልስና vad är negativ 5 gånger negativ 2 ንኣብነት ኣሉታ 5 ዝረብሖ ኣሉታ 2 ሲ ክንደይ ድመፀልና ወይ ድማ ከመይ ጌርና ክንሰርሖ ንኽእል ኣብነት ንረ ኣሉታ 4 ዝረብሖ ብ0 እንድሕር ኢልና ኣሉታ 4 ዝረብሖ ብ0 ክንደይ ክመፀልና እዩ 0 ምክንያቱ ዝኾነ ይኹን ቁጽሪ ዝኾነ ይኹን ናምበር እንድሕዳ ምስ 0 ሙልቲፕሊሲያ ጌርናዮ ጎንገር 0 ማለት ዝረብሖ 0 እንድሕዳ ኮይኑ እቲ መልሲ 0 ድመፀልና ማለት እዩ 0 ክልተ ተደምሮ ኣሉታ 2 ሓደ ዓይነት ኣሃዝ ኣንጻር ኣሃዝ እንድሕዳ ኮይኖም እንድሕዳ ደሚርናዮም እውን 0 ድመፅእ ንኣብነት ኣወንታ 2 ኣሉታ 2 እንድሕዳ ደሚርናሉ 0 ዝመፅእ ነዛ ፕሉስ መንእልያ ከምዚ ኣቀዲምና ክንዛረበሉ ፀሓና ስለዚ 2 ዝጎደል 2 ንብል ኣለና ማለት እዩ እዚ ከዓኒ 0 ይህበና ማለት እዩ ስማን ኦፍ ትቮ ሞሳታቶል 0 ኣቀዲምና ከም ዝገለጽናዮ ድምር ናይ 2 ኣንጻር ዝኾኑ ቁጽርታት ሓደ ዓይነት ኣሃዝ ግን ኣንጻር ዝኾኑ እንድሕዳ ኮይኖም እቲ መልሲ ዝህበና 0 እዩ ማለት እዩ ስለዚ ነዚያ 4 ዝረብሖ 0 እዚኣ ኸ 2 ተደምሮ ኣልታ 2 ማለት ከዓ 0 ይህበና ማለት እዩ ንኸይድ ሚንስ ፊራ ጎንገር ብራኬት ወይ ድማ ፓረንቴስ 4 ፕሉስ ኣሉታ 2 ማለት እዩ ስለዚ እዚኣ ኸ ክንደይ ክመፀና እዩ 0 ክመፀና እዩ ምክንያቱ
مجمرة أبراكت زولنا نسرح كل جزء إنهم بارانتس دولون نسرح سلازي إنهم بارانتس دولون حدا سرحنا زيوم أنصار زخونو موتساتا أو تولت يوم زيوم أنصار زخونو كترتاتيوم سلازي كلتا تدمرو مينستفو مالت كلتا زغور لتفو ويد ما كلتا زغور لخلتا مالتي كلتا زغور لخلتا زيرو يدبنا سلازي زيرو ب ألوتا 4 نحرر هنا زيرو يدمسنا مالتي نيجاتيف فيرا غونغرتفو دي نيجاتيف اوتا بلس دا نيجاتيف فيرا غونغرتفو مالتي دي نيجاتيف اوتا خبناي بلس نيجاتيف فيرا غونغر نيجاتيف تفو بوزيتيف كوناي منات كلته الوتا نحدا كوينم زابزي حجي نزي انا نملس مالتي كلته التا نحر كوينم تاي كوناي نرابزي الوتا مس اونتا مسرابحنايو بوست نيجاتيف فيرا غونغرت فو جيز الوتا 4 مس اونتا كلته مسرابحنايو الوتا شمونته مصيلنا الوتا شمونته مصيلنا الوتا مس الوتا مسرابحنايو خا انت كمصلناي تدمرو نيجاتيف فيرا غونغر نيجاتيف فو زخاني اونتا خندك مصلناي اونتا اوتا شمونته ابزي اونتا مالتي شمونته مخاطو زي كلت نيجاتيف نمبرز نحدا نراب حلنا تناتو مالسي بوزيتيف دمصلنا ماتي ስለዚህ ሚንስ ኦታ ፕሉስ ክንደይ ምስ ገበርና ዜሮ ድመፀና ሸሞንተ ስለዚህ ኔጋቲቭ ፊራ ጎንገርት ፎ ሊካሜድ ኦታ እዚኣ ኦታ ትኮነና ኣለዋ ማለት እዩ ስለዚህ ትመልስ እንተ ክንደይ ኦታ ያ ኦታ ማለት እዩ ስለዚህ ሚኑስ ፊራ ጎንገር ሚኑስ ፎ አሉታ 4 ዝረብሖ አሉታ 2 እቲ መልሲ ሸሞንተ ይመፀልና دبلير اوتا زنتاي ابتا انت ويدولكم نزا 4 ويدما كلتا غزي ندمرا مالتي نزا 4 كلتا غزي ندمرا مات 4 تدمر 4 ليكامل شومنتي مالتي سلازي الفورمولا ناتنا انتاي الفورمولا ناتنا او كونغر minus b likamed negative ob titar abzinere otta o gonger minus eller negative b likamed negative ob حدا اونتا قطري ودما حدا اونتا احاز مس الوتا احاز ودما مس حدا الوتا قطري نحدا الرابحناو اتزبنا ملسي نيجاتيف او بي ودما نيجاتيف اي بي ስለዚህ كل ጊዜ ሓደ አዎንታ ቁጥሪ ምስ አሉታ ቁጥሪ እንተዳ አራብሕናዮ ዝህበና መልሲ ወይድማ እቲ ሪዛልታት ውጽኢት ናይ ክልቲኦም አሉታ እዩ ዝኸውን ማለት እዩ ፕሮዳክተን ኦፍ ኤት ፖዚቲቭ ኦክ ኤት ኔጋቲቭ ቶል አር ኔጋቲቭ ስለዚህ ውጽኢት ናይ ሓደ አዎንታዊ ቁጥርን ናይ ሓደ አሉታዊ ቁጥርን እንተዳ ተራቢሖም ዝህበና ውጽኢት አሉታ እዩ ማለት እዩ minus o gonger b likamed minus ob production of et negative ok et positive tol are negative ዚያኻ ንሳ ማለት ግን ኣብዚ እቲ ቀዳማይ ቁጽሪ አዎንታ ነይሩ እቲ ካልኣይ አሃዝ ካኒ ወይ ድማ እቲ ካልኣይ ቁጽሪ ካኒ አሉታ ነይሩ ኣብዚ ካኒ እቲ ቀዳማይ ቁጽሪ አሉታ እቲ ካልኣይ ቁጽሪ ካኒ አዎንታ ቀየርና ማለት ስለዚህ ዝኾነ ለውጥ ግን የብሎም ወላ ሓንቲ ለውጥ ግን የብሉን እዚ አሉታ ብቅድሚት ይምጻእ ብድሕሪት ይምጻእ እቲ መልሲ ኩሉ ግዜ እንታይ ድበና አሉታ ኦቤ ሓደ ዝኾነ ብቅድሚት ይምጻእ እቲ አሉታ ዘለዎ ቁጽሪ ብድሕሪት ይምጻእ ሓደ አሉታ ሓደ አዎንታ ዘለዎም ቁጽሪ ነራብሕ ንርዳ ሃሊና እቲ ዝህበና ውጽኢት አሉታ ይህበና ማለት እዩ ኔጋቲቭ ኦቤ ወይ ድማ ኔጋቲቭ AB ይኾነልና ማለት እዩ ስለዚህ ፕሮዳክተን ኦፍ ኤት ኔጋቲቭ ኦክ ኤት ፖዚቲቭ ዶላር ኔጋቲቭ ናይ ሓደ ኔጋቲቭ ናይ ሓደ አሉታዊ ቁጽሪ ምስ አዎንታዊ ቁጽሪ እንተዳራቢሕና ኢኻ እዚ እውን እቲ መልሲ ድህበና ውጽኢት አሉታ ይኸውን ኔጋቲቭ ማለት እዩ ኔጋቲቭ ኦ ጎንገር ኔጋቲቭ ቤ ሊካሜድ ኦቤ አሉታ ኤ ዝረብሖ
بألوتا ب لكامد يخون او ب سلازي كلت يومتهم أهازات ويدما أتم نرابحهم دلنا قطرتات ألوتا نحدا خوينهم ألوتا مس ألوتا نحدا نرابح لنا تزهبنا وصيتنا هنا انتا يخون بوزيتيف يخون او انتا يخون ماتي سلازي حدا ألوتا مس كالي ألوتا قطرين نحدا رابحنا زهبنا وصيت بوزيتيف ويدما او انتاوي وصيت نركب ماتي سلازي product of two negative at all are positive وصيت ناي كلته ألوتاويان قطرتات ربح مالتي ربح ناي كلته ألوتاويان قطرتات اتو وصيتهم انتا يخون positive يخون positive بتفعله ألوتاوي رقحيتات نربح بستفعله ألوتاوي رقحيتات نربح multiplication made flera negativa factorer نعملت تفو كونغر تفو كندك مثلناي ازي نرابح لنا تفو كونغر تفو في راح مثلناي تفو كونغر تفو زون في راح مثلناي كلتا زروبها خلتا أربعة مثلنا كلتا زروبها خلتون أربعة مثلنا سلازي نزيوم أربعة زروبها بأربعتها هنقبرو منا مايتي خندك مثلناي أربعة زروبها بأربعة سكستون أساشو مايتي سلازي تفو كونغر تفو تي فيرا تفو كونغر تفو تي فيرا سن فيرا كونغر فيرا تبلير سكستون أربعة زروبها بأربعة أساشو مثلنا مالتي نول نيجاتيفا فاكتورر سلازي أبزي كلهم أونتا بأونتا نرابح لنا حدا أونتا قطري مس أونتا قطري نرابح سلازلنا أبزي ألوتا زخانة روحة يبلنا ويدما ألوتا زخانة وزتيفنان مالتي نخيد أبزي نيجاتيف تفو كونغرت فو ألوتا خلته زروحة بخلته حدا نيجاتيف لنا حدا ألوتا لنا توم سلسته كلتا جن أونتا يعني مالتي سلازي تهنجبرنا تفو مينوس تفو كونغرت فو ألوتا كلته زروحة بخلته انتي تمهرنا زخوانه ألوتا قطري مس أونتا نحدا زراح خوينو تزهبنا وصيت ألوتا لنا حكيلو سلازي نيجاتيف كلته زروحة بكلته نيجاتيف أربعة خونا نيجاتيف أربعة خونا كلته زروحة بكلته زيهم كاكلتيهم أونتا سلو زخونو تزهبنا وصيت أونتا خوني ماتي تفو كونغرت فو تبلير فيرا كلته زروحة بكلته تزهبنا مرسي أربعة مالتي سلازي نيجاتيف أربعة زروها بأربعة هنجبرنا نيجاتيف فيرا غونغر فيرا حدا ألوتا قصري مس أونتا قصري نحدا ترابحو تايهبنا وصيت تايهبنا ألوتا أساشيدشة نيجاتيف 6 يخون ماتي سلازي أبزن تايهبنا حدا نيجاتيف فاكتور ألو ماتي أبزيوم حدا نيجاتيف فاكتور ألنا حدا نيجاتيف زي حدا ألوتا هيو سلازلو إزيوم كاتا خوينا ماتي ألوتا نيجاتيف تفو كونغر نيجاتيف تفو كونغر تفو أبزي خان غيد إزيام زي أخنا رابحنا نيجاتيف تفو كونغر تفو نيجاتيف تفو كونغر تفو ألوتا كلتا زروحو بألوتا كلتا ألوتا مس ألوتا عند حدا عربي هنا أونتا إد مسألنا لنا أونتا مس أونتا أونتا إد مسألنا لازم فيرا كونغر فيرا هنقبرنا فيرا كونغر فيرا تبلير سكستون أربعة زر هو أربعة أسر شدشة أبزها كلتا نيجاتيفا فاكتورا نحدها اليوم إذا أنت يمسنا بوزيتيف يمسنا لازم حدا ألوتا نحدها لنا حدا نحدها لنا كل جزء مزخون يكون بوزيتيف أو أنت وقدرتات حدا نيجاتيف ودم حدا ألوتا نحدها لنا كل جزء تزفنا ملسي نيجاتيف يدفنا ماتي كلتا ألوتاوي قطري زلوا من حد حاليوم نهاني اتزهبنا ملسي انت يخون بوزيتيف يبانا كلتا نيجاتيف فاكتورا من حد حاليومو تزهبنا ملسي بوزيتيف يبانا مالتي او انت يبانا مالتي نيجاتيف تفو غونغر نيجاتيف تفو غونغر نيجاتيف تفو غونغر تفو ابزي كلهم زيهم ثلاثه بزياده لو ألوتاويان قدرتات يوم ويدما ألوتا أهازات يوم ألوتا كلتا ألوتا خلته
ስለዚ ሰለስተ ኣሉታ ክልተ ኣለውና ነንሕድዶም ዝተራብሑ ማለት እዩ ኣብ መወዳእታ ፖዚቲቭ ክልተ ነዞም ሰለስተ ኣሉታ ቁፅርታት ሓደ ጥራይ ፖዚቲቭ ወይ ድማ ኣወንታ ቁፅሪ ኣለና ስለዚ መጀመርያ ኔጋቲቭ ክልተ ዝረብሖ ኔጋቲቭ ክልተ ክንብልና ማለት እዩ ኔጋቲቭ 4 ኮንገር ኔጋቲቭ 4 ኣሉታ ክልተ ብክልተ ብኣሉታ ክልተ እንድሕር ኣራቢሕናዮ ኣሉታ ብኣሉታ እንድሕር ተራቢሑ ኣወንታ ይህበና ኢልና ስለዚ ደብሊው ፊራ ኣብዚ ተኾኒ 4 ክኾነልና እዮ ማለት እዩ ኣብዚ ተመፂና ከዓ ኔጋቲቭ 4 ጎንገር 4 ኣሉታ ክልተ ዝረብሖ ብኣወንታ ክልተ ከዓኒ ዝኾነ ይኹን ቁፅሪ ኣሉታ ምስ ኣወንታ እንድሕር ተራቢሑ ከዓኒ ትዝህበና መልሲ ኣሉታ እዩ ማለት እዩ ስለዚ ፊራ ጎንገር ሚኑስ ፊራ ክንብልና ፊራ ጎንገር ሚኑስ ፊራ ኣወንታ ምስ ኣሉታ እንድሕር ተራቢሑ እቲ ዝህበና ውፅኢት ኣሉታ ይኸውን ማለት እዩ ስለዚ ሰለስተ ኔጋቲቭ ፋክተር ኣለዎ ስለዚ ሰለስተ ኣሉታ ዘለዎም ቁፅርታት እንድሕር ሃልዮምና ምስ ዝኾነ ይኹን ኣወንታዊ እንድሕር ተራቢሖም እቲ ዝህበና ውፅኢት ክንደይ ኮኒ ኣሉታ ይህበና ማለት እዩ ስለዚ ፕሮዱክተን ቬክስላር ሜላን ሴክሰን ኦክ ኔጋቲቭ ሴክስተን ስለዚ እቲ ዝህበና ውፅኢት ኣብ መንጎ ኣወንታ 16 ኣብ መንጎ ኣሉታ 16 ክቃየር ፀኒሑ ማለት እዩ ስለዚ ሓደ ኔጋቲቭ ቶል ወይ ድማ ሓደ ኔጋቲቭ ፋክተር እንድሕር ሃሊና እቲ ዝህበና መልሲ ኣሉታ እዩ ክልተ እንድሕር ዳ ኮይኖም ክልተ ኔጋቲቭ እንድሕር ሃልዮምና ኣወንታ ይህበና ሰለስተ ኔጋቲቭ ፋክተር ወይ ድማ ሰለስተ ኣሉታ ቁፅርታት እንድሕር ዳ ሃልዮምና ዝራብሑ ዝህበና ውፅኢት ኣሉታ ይኸውን ማለት እዩ ኣንቶሎት ኔጋቲቭ ፋክተር ኦቪየር ኦን ፕሮዱክተን ፕሊር ኔጋቲቭ ቁፅሪ ብዘይ ኣሉታዊ ረቋሒታት ነቲ ውፅኢት ኣሉታዊ ወይ ኣወንታዊ ክኸውን ይውስኖ ብትክክል ከምዚ ክንሪኦም ንፀናሕና ብዘይ ማለት እዩ ኣብቶም ኣሉታ ረቋሒታት ወይ ድማ ኣብቶም ኣሉታውያን ረቋሒታት እዩ ዝምርኮስ ማለት እዩ ኣብዚ ኣወንታ ክኸውን ዘይክኸውን ኣብ ኣወንታዊ ቁፅሪ ተመርኩሲ ኣወንታዊ ስለዘየለ ኣብዚ ኣወንታ ኮይኖም ኣብዚ ኣወንታ ወይ ኣሉታ ክኸውን ትመልሲ ኣበይ ተመርኩሱ ኣብዚ ኣሉታ ሓደ ኣሉታ ፀኒሕና ንኩሎም ፀሊዎም ማለት እዩ ስለዚ ኣሉታ መፂልና ኣብዚ ከዓ ክልተ ኣሉታ ነይሩ ፖዚቲቭ መፂልና ማለት ስለዚ ኣብቶም ኣሉታውያን ረቋሒታት ኣብኦም እዩ ዝምርኮስ እቲ ውፅኢት ናትና ኣወንታ ወይ ድማ ኣሉታ ንክመፅእ ማለት እዩ ኦም ዴት ኣር ኤት ኡዳ ኣንታል ኔጋቲቭ ፋክተር ኦም ዴት ኣር ኤት ኡዳ ኣንታል ኔጋቲቭ ፋክተር ሷር ፕሮዱክተን ኔጋቲቭ ኣብዚ ሓለፈ ትምህርትና ኡዳ እንታይ ምዃኑ ተማሂርና ኢና ሓቂሮ ኡዳ ማለት ንክልተ ብማዕረ ክምቀል ዘይኽእል ቁፅሪ ማለት እዩ ኦድ ናምበርስ እንግሊሽ ኦድ ናምበርስ ኢልና ንፅኦም ስለዚ እዞም ኡዳ ቶል ወይ ድማ ንክልተ ብማዕረ ዘይምቀሉ ዘይዝኑቃት ቁፅርታት እንድሕር ዳ ኮይኖም እቶም ኣሉታ ቁፅርታት ማለት እቶም ኣሉታውያን ረቋሒታት ኩሉ ግዜ እቲ ዝህበና ውፅኢት ኣሉታ ይኸውን ኔጋቲቭ ይኸውን ማለት እዩ ኦም ዴት ኣር እቲ የምት ኣንታል ኔጋቲቭ ፋክተር ሶ ፕሮዱክተን ፖዚቲቭ ኢቭን ናምበርስ እንድሕር ዳ ኮይኖም እቶም ኣሉታውያን ቁፅርታት ወይ ድማ እቶም ኣሉታውያን ረቋሒታት ኢቭን እንድሕር ዳ ኮይኖም ክልተ ኣርባዕተ ወይ 6 እንድሕር ዳ ኮይኖም ልዕሊን ማለት 6 8 ብሓፂሩ ኢቭን ናምበር እንድሕር ዳ ኮይኖም የምት ኣንታል ወይ ድማ ዝኑቃት ቁፅርታት ኢልና ንፅኦም ማለት እዩ ስለዚ እቶም ቁፅሪ እቶም ኣሃዝ ብዓለም ደይኮኑ እቲ ምድግጋም ናቶም ክልተ ግዜ ኣሉታ ደም ዘለውና ሰለስተ ግዜ ኣሉታ እንድሕር ሃልዮምና ኡዳ ማለት እዩ ሰለስተ ኣሉታ እንድሕር ሃልዮም ኡዳ ምክንያቱ ሰለስተ ኡዳ ስለዝኾነ ዘይዝኑቕ ስለዝኾነ ኢቭን ናምበር ወይ ድማ የምት እንድሕር ዳ ኮይኑ ከዓኒ ክልተ ኣሉታ ደም ዘለውና ወይ 4 ኣሉታ ደም ዘለውና ብትምርባሕ ወይ 6 ኣሉታ እንድሕር ሃልዮምና እቲ ዝመፅእ መልሲ ኩሉ ግዜ ፖዚቲቭ ይኸውን ማለት እዩ